نايلومي مصنعتنا كاب يوحنس 6 كاب 41 كساب 57 كمت حسابكم كتبوا زصنحكم اذا خفلزي كمت تيدي حوي زبولو بقى تزاريب كالو زي ودا توبيك زلو ويو ግን እግዚአብሔር ይመስገን ነፍስ ወከፍና ነቲክነ መሐላልፎ ነደሊ መልእክት ክነን መሐላልፍ ጸኒሕና ለና ሕጂ ድማ አነ ካብት እግዚአብሔር ካብ ዝኽብል ዝመሃረኒ ክዛረበ ማለት ካብ 41 ክሳብ 45 ዘሎ ከንብበሞ ካቡ ብምጋስ ናብቲ ዝቕጽል ሓሳብ ክኸይደ ማለት ሽዑ ድማ እቲ ካብ ሰማይ ዝወረደ እንጌራ ኣነ ስለዝበለ አይሁድ بزعبو أغرمرمو مو إذس أتي أبؤون أديون نحنا نفلتهم يسوس ودي يوسف دو أيكونن كما يلو دعا كاب سماي ورر كوي بلالو يبلو نورو يسوس مليسو بلوم نحال حدكم أي تغرمرمو اتزلا أخن أبوي زي صحابو تزي كوينو ناباي كمت زخئل يلبون أنا دما بتاد حريت معالت غتنسوئي اب نبياتون كلهم كاب املاخ مهورات كخونيوم زبل صحف الله اتي كاب ابوي سمعن التماهرن زبلخا ناباي يمصيلو اذا خفلزي كاب ناي زحلف سومون زقصله ايو مالتي زحلف سومون انتايلنا دوابيلنا نيرنا نودو ريو بؤو زامن زبله نيزل عالم هيوت كركب أنا وين بتادا حريوتي معالتي كتنسو إذا فقاد أبوي مو كابتو نسو زبن زبالة بتا دحريتي معالتي كتنسو أمبر حدا كواهيت أف إذوين فقاد تزلا آخر نيو إلنا إنا زحلف سامون دوابيلنا نيرنا أبزي حجهم بوت أنا حكو أبي يوحنا 6 كاب 39 قويتا سلست عبيت أقدستي نتبتها تزاريبيو نابت زغط الحساب كيدو بمجمرتا قويتان تايلو نودو ريو بؤو زأمن زبالة نيزل عالم هيوت كركبيلو آمين نودو ريو بؤو زأمن زبالة نيزل عالم هيوت كركبيلو قال آي أنا وينيلو بتا دحريويت معالتي كتنسو إذف قادا بويو إلو أبكال آي نتبدما سالس هاي دما كابتن سو زهبن زبالة بتا دحريت معالت خطنسو أمبر حدا كواخيت أف إزون فقادت زلا آخرني بمبال اتي بؤو مؤمان كسع كندي عقداس نگر كم زخونة بمزرابيو نابتزغط الحساب كيدو خبرنو قويتا يخون بتا دحريت معالت كتنس اندحر دلينا بتا دحريت معالت خنتس اندحر دلينا ويتا أبزي دحر موت زلو هيوتي ززارب زلو እግዚአብሔር ይመስገን بتا دحريت معالت خنتس اندحر دلينا كاينت أف أب حالوا يسوس كنكون انت دلينا ناي قدن اتي بقدامنت كنقبرو زقبانا نگر كنقبر اللونا نسوخ انتايو بيسوس كنأمنا لنا آمين ويتا بتا دحريت معالت ختنسوئي كبل كولو انتا يزبلنا زلو هيوت كهبوي يزبلنا زلو قويتا يسوس بتا دحريت معالت ختنسوئو إذا فقاد أبوي يخبلنا خولو انتا يزبلنا زلو اتا أملاخاويت هيوت اتا زيت موت زل علماويت هيوت كهبوي يزبلنا زلو خبرن شمو يخون نزا زل علماويت هيوت نزا أملاخاويت هيوت نخن ركبا زتحاتتنا يا حدا نغير ترايو نسوخ انتايو قبر أملاخ كنقبر باتي أبوز الأخو مدهين عالم كن أمن تراينا تحاتينا يسوس كريستوس قويتاي مهنيات اللي تمليسة نزي نغير زيزارة بلوز الله سبات نزا نايزل عالم هيوت نخرخبو فأودو قدامات زتفلالي نغيرات يقبريو حق ايدو قدسان إذا أملاخاويت هيوت إذا زل عالماويت هيوت قنا بخالي من قدتات أي تركبنيا يسوس نزيو أسميرو بزخف لززارب زلو إذا أملاخاويت هيوت أبك زابر أملاخ تراي سلا تركب نسو تراه سلا زهبا كن رخبان تدلينا باتي نسو زحانت أتو من قدت راحينا خن رخبان نخل اتمن قدخ أي يسوسي اتحك يسوسي اتهيوتون يسوسي بيسوس انت آمنا تراحينا ورستزا أملاخاويت هيوت زيت موت هيوت النخون يسوس قويتاي أنا يكون كبز زبل زلوه قدسان
بعلو توهابي هيوت زخون يسوسيو نودوري بوز أمن زبالة نيزل عالم هيوت كركب عناون بتعدحريت معالت ختنسو إذا أدابوي مو كابتنسو زحابة نزبالة بتعدحريت معالت ختنسو أمبر هذا كوا خيط أفزون فقار تزلا آخر نيلو أبي يوحنس شدشتا سلسان شعاتن سعر بعت زاريبو سلزي قويتان دحريلو اتكاب أفو زوز أقال زيك إيرك آليو آمين مغنياتون بعلو قويتا أبكال غفليك آلي كاب زحلف سماين مدرن كحلف يقلل بمبال قالو نزل عالم تانيعو زنبرك آل كم زخون أسميرو نجيرو نالو سمعوني قدوسان لوميك زيابير حدا أقداسي نگر ززارب ونگر آلو نغستو تباهيلو زما حايش نگر يلن اتا هيوت أب يسوس يازلا نزا هيوت زدليا ناب يسوس تراي كمت تراي زلوو يوحنس بزعبا يسوس أب يوحنس حدا كابر بعتك ساحة مشتك زارب كولون تايلو هيوت أبو نبرد اتا هيوت كأبرحان سب نبرد برحانون أب تسلمات يبرح تسلمات قناي حازون بمبال اتا أملاخاوي هيوت اتا زوي تواهيلا تتوع هيوت اتا زي تموت موت زي سئرا زي العالماوي هيوت أب يسوس كمزلا أبزي بقلت إنقرنا اللو خبرنا قويتا يخون حادي أزيو نزق آلزنان ببكو زقرمني بتعمي نابلب بيزمت حساب انتايو سبات صبوك غيركم سمعوا زغطمكم كل غزي زغطمكم نغاري سبات استبيلكم اللهم وانجيل كتمسكروا لهم كلهم نتي امصحف قدوس تصحيفو زلو حقታት كتنغروهم كلهم بفلاي دما بيسوس زي مؤمن زلو صعبينات كنغروم كلنا انت يبلونا انت امزبلوهم نسو مالت እግዚአብሔር كم سبا يكونن يبلوها اغاطيمكم دو فلت نتحقي نتعمم أبقال أملاح زلو حقات نقروهم كلهم نيسوس كريستوس مؤمن زهبو بنفيتات تقمتات كتنقروهم كلهم نيسوس زي مؤمن دما زي صعبو صعبينات كتنقروهم كلهم انتا يبلو بفلاي نيفرد آلات كتزاربو كلهم اتيني بيسوس كريستوس زي مؤمن زي صعبو صعبينات كتزارب كلهم انتا يبلو او እግዚአብሔር كم سبا يكون انقو عبا خمزة خما يكون انقو عبا እግዚአብሔር كم سبا يكون بلو سمعوني فقادو نمقبار فقادنياتات زي كونو خنصوم نفقادو رغاغيصوم انداخدو እግዚአብሔር نعوم كبل كالمنقد خفطري لهم ابزي كون تسفا كنبرو خلو ازي غرمن قدوسان إذا زي كون تسفاي እግዚአብሔር كم سب أيكون انتبلو نجر زي كون تسفاي بقالو ختأمن فقادنيا زي كونكا فقاد تزل أخو ختقبر فقادنيا زي كونكا خنسخا بقى እግዚአብሔር كم سب أيكونن إلكا بقى أبزي كون تسفا مؤمن إزي إشنتي امبردو زازل عالماوي تيوت زتخفل اللواغا دك سبات تردئو مالو قدسان نعنا ينبر نكزابير أبو واغا خفيلوي نحنا واغا زي خفلنا خنكون نخلينا نكزابير أبو جن تزخبر واغا يخفيلو دم يسوس كوي فسيسو هيوت يسوس كوي تخفيلو يسوس أنا نسخاتكم من ورست زل عالماوي هيوت كنكون إزي زي بحال واغا يخفيلونا بسبب تنعيقو تتصريفو تواردو بعابيو أمسك القراني بخفو أماوتا بمموات نموت بمسعاري ورست زلالماوي هيوت غيرونا كبرن الشمو يخون او እግዚአብሔር كم سب أيكونه كم سب سلازي يكونه كويو كابناي زلعالم طفعات متان كندحن إلو اتنكو ودو بجاخ خون هيبونا منالبات قدوساني وانجيل كتمسكرو لهم كلهم እግዚአብሔር كم سب أيكونن إلهم كزاربوهم كلو نزقال زنقروهم يسوس كريستوس قويتاي كم سب سلازي يكونه كويو زوفانو حاديقو سب كوينو كاب دنقل ماريام توليدو أمسك القرانيو بمموات عدانا بمغفال نزل عالم هيبونا كم سب تزخون نيرو بقى عسب بدلكم كترخبوا لكم إلو كتقطعوا لكم إلو مقاطعنا نيرو እግዚአብሔር شمو يبارك هو كل جزء قوموا يقولون قال أملاخ أبي يوحنس 3 كاب 10 6 10 7 تنتهي زبل
أملاخ بتحد ودو زعمنا كله نيزل عالم هيوت من أنت خركب بر كيت أفسي نودو بجاخ سأذهب ساعة كندزنا عالم أفكارا أملاخ نودو نا عالم بوخ الدهن بر نا عالم كفردا سايلا أخون بوخ زعمن أي فردون نتزي أمن جنا بسم حدا ود أملاخ سلزي أمنه درو تفريد ولا يبلنا أزي تحكي كمزا نزعل ننببا زلنا اجزابير قدم فردي صبو غيركم سمعني مزوم مسكرت بفلاي اجزابير قدم فردي كفردي خنمولقلو نخل منغدي غيرو امين قدم فردي كسع كندي كمزفقرنا يزقال زنغرنا زلو ስለዚህ ድላይካ እንዳገበርካ ከም ድላይካ እንዳተመላለስካ እግዚአብሔር ከም ሰብ አይኮነን እንዳበልና ርእስናን ተዘይጠበርና ያጽቦይ ኣብ ግብረ ሐዋርያት 4:12 ቃል አምላኽ ታይ ዝብለና ብኡኽ እንደሕን ዝግባ ካልስም ኣብ ትሕቲ ሰማይ ንሰብ አይተውሃበንሞ ምድሓን በሓደ ካልእ ኸቶ ይልቦን እሞ ካብ ናይ ዘለዓለም ጥፍኣት ንምድሓን ናብቲ መድሓን ዓለም ንምጻ አሜን انتزي خوينو دقيسنا مستنسعنا لنفسنا ابزي تتصبينا يا سفرا كم نرخبا فلوطي رغصانياتات كنكون تدلينا نتكاب اف يسوع زوص حقنيا زي لوط نزل عالم زنبر زل عالماوي قال كن امنو طراي زلنا يسوع كريستوس غويتاي نابتنا لوم مصنعتنا كنملس كلنا دما غويتا ابربعان حدن 42 انتايلو شعود دما اتي كاب سماي زورد انغيرا اني سلازبله አይሁድ ብዛዕቡ አግሮምሮሞሞ እዚስ እቲ አቡኡን አዲኡን ንሕና እንፈልጦም ኢየሱስ ወዲ ዮሴፍ ዶይኮነን ከመይሉ ደአ ካብ ሰማይ ወረድኩ ይብላሉ ይብሉ ነበሩ ይብለና ዘገርም እዞም ሰባት ስለምንታይም አግሮምሪሞም እንደሐርኢልና እቲ ብዛዕባ ኢየሱስ ዘለዎም ፍልጠት አዚ ድሩ ስለዝኾነ አሜን ዶ ቅዱሳኔ እዞም ሰባት ብዛዕባ ኢየሱስ ዘለዎም ፍልጠት ድሩት ተዘይኸውን ነይሩ ብዛዕባ ኢየሱስ ክርስቶስ ዝፈልጥዎ ፍልጠት ስፍሕ ዝበለ ነገር ተዝኸውን ነይሩ ኣብ ኢየሱስ ኣመግሮምሮሙን ነይሮ ከግሮምሩሙ ዝገበሮም እምበኣር እቲ ብዛዕባ ኢየሱስ ዘለዎም ፍልጠት ኣዝዩ ድሩስ ስለዝነበረ እዩ ብዛዕባ ኢየሱስ ተዛረቡ ተዝባሃሉ ዞም ሰባት ካብዚ ኣብዚ ተዛረቦ ንላዕሊ ክዛረቡ ኣይክእሉን እዮም ሓቀይዶ እዞም ሰባት ብዛዕባ ኢየሱስ እንታይ ትብሉ ኢየሱስ መን እዩ ኢልካ ተታሓቶምሲ በቃ ካብዛ እዛ ዘንበብና ቃል ንላዕሊ ክዛረቡ ወይ ክገልጹ ኣይክእሉን እቲ ኣብ ጸገር ድማ እዚ ይቅዱሳን ኢየሱስ እቲ ካብ ሰማይ ዝወረደ እንጌራ ኣነ ምስበሎ ምጉርምራሞም ዘገርም ኣይኮነን እዞም ሰባት ኢየሱስ ኣብ ቤት ዮሴፍ እዞም ሰባት ኢየሱስ ኣብ ቤት ዮሴፍ ከም ተወልደ እምበር ብዛዕባ ኣወላድሉ ኣይፈልጡን እዮም አሜን ኢየሱስ ንኣይሁድ ወዲ ዮሴፍ ስለዝኾነ ከም ወዲ ዮሴፍ ጥራይም ክቕበልዎ ዝኽእሉ ኣለኹም ዶ ምሳይ ከም ወዲ ዮሴፍ ከኣዮም ተቐቢሎሞ ስለዚ ብዛዕባ ሰማያዊ ነገር ክዛረቦም ከሎ ክቕበልዎ ኣይክእሉን እዮም ኢየሱስ መን ምዃኑ ስለ ዝፈልጥ ብዛዕባ ማንነቱ ኣብዚ ነግሮም ኣሎ አይሁድ ድማ ነቲ ካብ ኣፍ ኢየሱስ ዝወጽ ሓቀኛ ቃል ክቕበልዎ ኣይከኣሉን ስለምንታይ እንደሕር ኢልና ከም ትብላዕሊ ዝበልኩዎ አይሁድ ኢየሱስ ኣብ ቤት ዮሴፍ ከም ዝተወልደ እምበር ብዛዕባ ኣወላልድኡ ዝፈልጥዎ ነገር ብዘይምህላው ማለት እዩ ናይ መብዛሕትኡ ሰብ ጸገም እዚ ቅዱሳን ብዛዕባ ኢየሱስ ዘለዎም ፍልጠት ኣዝዩ ድሩስ ስለዝኾነ ንኢየሱስ ኮነ ነቲ ኢየሱስ ዝብሎ ንኽቕበልዎ ኣይኮነሎምን ሰባት ክቕበሉና እንደሕር ኮይኖም ብመጀመርታ ንዓናዮም ዝቕበሉና ቅድሚ መልእኽትታትና መጀመርያ ንዓናዮም ዝርዩ that's why እቲ ዘሎ ጸገም ብዛዕባ ሃተር ፈሊጦም ክቕበሉኻ ይጽግሞምን ኢየሱስ ኣብ ቤት ዮሴፍ ይወለድ እምበር ኢየሱስ ወዲ ትልዑል እግዚአብሔር አሜን ዮሴፍ ኣብ ቤት ዮሴፍ ይወለድ ኣብ ማህፀን ማርያም ይሕደር እምበር ኢየሱስ ወዲ ትልዑል እግዚአብሔር ኢየሱስ ብፍቃዱ ጽቡቅ ጌርኩም ስምዑኒ ኢየሱስ ብፍቃዱ ኣብ ማህፀን ማርያም ከሓድር ሰብ ኮይኑ ንዓና ከድሕን ዝመጸ እቲ ሰብ ዝኾነ ኣምላኽ እዚ ምስጢር ንኣይሁድ ስለዝተሰወሮም ንኢየሱስ ኮነ ነቲ ካብ ኣፍ ኢየሱስ ዝወጽእ ቃላት ክነጽግዎ ከለዉ ንርኢ አይሁድ ብዛዕባ ኢየሱስ ጥልቅ ዝበለ መጽናዕት ተዝገብሩ ነይሮም ብዛዕባ ኢየሱስ ምፈለጡ ነይሮም ሓቀይዶ ካብ ጥፋቱ ምድሓኑ ነይሮም
እንተኾነ ዞም ሰባት ብዛዕባ ኢየሱስ ክፈልጡ ዝገበርዎ ነገር ምንም ብዘይምሕላው ብዛዕባው ንኽፈልጡ ድሌት ስለ ዘይነበሮም ካብቲ እግዚአብሔር ዝመኸረሎም ነገር ክጎድሉ ከለዉ ንርኢ ነቲ ኢየሱስ እየ ዝብሎ ነገር ኢየሱስ ከምቲ ዝበሎ ከም ዝኾነ እቲ ዝገበሮ ግብርታት ባዕላቶም ይምስክሩ እዮም እንተኾነ እዞም ኣይሁድ ንሓቂ እውራት ስለ ዝኾኑ ነቲ ሓቂ ፈጺሞም ክርእይዎ ኣይከኣሉን ነቲ ሓቂ ዘይምፍላጦም ድማ ኣብ ማእሰርቶም ክነብሩ ገይሮም ቅዱሳን ኢየሱስ በዓሉ ሓደ ጊዜ ብዙሓት በቲ ዝተዛረበ ቃል ብኡ ምስ ኣመኑ ኣብ ዮሐንስ 8:32 እንታይ ኢልዎም ነይሩ ንሓቂ ክትፈልጥዋ ኢኹም እቲ ሓቂ ድማ ሓራኽ ተውፃኩም እያ ኢልዎም ነይሩ እዞም ኣይሁድ ንሓቂ ክፈልጥዋ ስለ ዘይደለዩ ብኢየሱስ ሓራኽ ወፁ እናተገበኦም ኣብ ማእሰርቲ ክነብሩ ከለዉ ኢና ንርኢ ዘለና ቅዱሳን ኣብ ሆሴዕ 6:3 እንታይ ይብል ንእግዚአብሔር ንፍለጦ ክንፈልጦ ድማ ንስዓቦ ሙፁእ ከም ወጋሕታ ርጉፅ እዩ ንሱ ከም ዝናብ ከምቲ ንምድሪ ዘጥልል ዝናብ ጽባሓት ናባና ክመጽእ እዩ ብለና እዛ ንስዓቦ ትብል ቃል ኣዝያ ወሳኒ ቃል እያ ቅዱሳን ንስዓቦ ትብል ቃል ትርጉማ እንታይ እዩ ደድሕሪ ምጉያይ ማለት እዩ ምስዓብ ማለት ደድሕሪኡ ምጉያይ ማለት እዩ ምኽታል ማለት እዩ እግሪ ምስዓብ ማለት እዩ ካብኡ ዘይምትራፍ ምቅላስ ብቐጻልነት ምስዓብ ኣብ ትሕቲኡ ምዃን ዝብል ትርጉም ዘለዎ እግዚአብሔር ይመስገን ንእግዚአብሔር ክንፈልጦ እንድሕር ደሊና ቅዱሳኔ እንታይ ክንገብር ኣለና ደድሕሪኡ ክንጎይና ኣለና ክንክተሎ ኣለና እግሩ ክንስዕብ ኣለና ካብኡ ክንተርፍ የብልናን ካብኡ ከትርፈና ዝደሊ ድማ ክንቃለሶ ኣለና ኣሜን ብቐጻልነት ክንስዕብ ኣለና ኣብ ትሕቲኡ ብምዃን ክንመሃር ኣለና ካብኡ ኢየሱስ ክርስቶስ ጎይታይ ኣሜን ንእግዚአብሔር ፈሊጥና ይንውድኦን ኢና ነገር ግን ንእግዚአብሔር ክንፈልጦ እታ ክንገብራ ዘለና ነገር እንታይ እንድሕር ኢልና ደድሕሪኡ ምጉያይ ምኽታል እግሩ ምስዓብ ካብኡ ንዘይምትራፍ ምቅላስ ብቐጻልነት ከይተሓለልና ምስዓብ ኣብ ትሕቲኡ ምዃን የድልየና እግዚአብሔር ይመስገን እዞም ንኢየሱስ ዝጻረሩ ኣይሁድ እምበኣር ሰዓን ንኢየሱስ ብቑኑዕ ሓቐና ንኢየሱስ ብቑኑዕ ሓቐና ዘይምስዓቦም እዩ በቃ ዝጻረርዎ ዘሎ እቲ ብዛዕባ ኢየሱስ ዘሎ ምርዳ ካብ ወዲ ዮሴፍ ዘይሓልፍ እቲ ብዛዕባ ኢየሱስ ዘሎ ማረዳ ኣዝዩ ድሩዝ ዝኾነ ውጪት ናይዚ ነገር ድማ ንኢየሱስ ኮነ ነቲ ካብ ኣፍ ኢየሱስ ዝወጽእ ዝነበረ ክቕበልዎ ኣይከኣሉን ቅዱሳን ሓደ ነገር ካሓተኩም ኢየሱስ ከምዞም ኣይሁድ ዝገልጽዎ ወዲ ዮሴፍ ዋላስ ኣይኮነን ኢየሱስ መን እዩ ንዓይ ንዓኻትኩም እንከ ኢየሱስ መን እዩ ጅማሬ ኢየሱስ ካብ ቤት ዮሴፍ ኣይኮነን ኢየሱስ ክርስቶስ ጎይታይ አሜን ጅማሬ ኢየሱስ ካብ ቤት ዮሴፍ ኣይኮነን ዝጅምር ዮሐንስ መጥምቕ ብዛዕባ ኢየሱስ ክዛረብ ከሎ እንታይ ኢሉ ንሱ ቅድመይ ዝነበረ እዩሞ ብምባል ጅማሬ ኢየሱስ ካብ ቤት ዮሴፍ ከም ዘይኮነ ኢየሱስ ዝነበረን ዘሎን ዘለዓለማዊ ከም ዝኾነ ኣብዚ ብግልጽ ክዛረብ ከሎ ንሪኦ አሜን ብስጋ ዮሐንስ መጥምቕ ይቀቅድሚ ኢየሱስ ተወሊዱ እንተኾነ ዮሐንስ እንታይ ኢሉ ንሱ ቅድመይ ዝነበረ እዩ ብምባል ቅድሚ ብስጋ ካብ ድንግል ማርያም ሙላዱ ኣቐዲሙ ከም ዝነበረ ዮሐንስ ብግልጽ ኣብ ዮሐንስ 1:15 ክዛረብ ከሎ ንሪኦ ስለምንታይ ብዛዕባ ማንነት ኢየሱስ ኣስሚረ ክዛረብ ደልየ ሞታ ብትብዓት ብዛዕባ ህይወትና ዝሓብናዮ ጎይታ ንስዕቦ ዘለና ጎይታ ክንዛረብ ስለዝደለኹ እግዚአብሔር ይመስገን አሜን ኢየሱስ መን እዩ ኢየሱስ መን እዩ ዝብል ሕቶ ሰዓብቲ ክርስቶስ ሰጋዕ መጋዕ ካይበልና ብትብዓት ኢየሱስ እዚ ኢና ክንብል ኣሎና እግዚአብሔር ይመስገን ብዛዕባ ኢየሱስ ብትብዓት ንምዝራብ ብዛዕባ ኢየሱስ ክንፈልጥ ኣሎና ብዛዕባ ኢየሱስ ክንፈልጥ ድማ መጽሓፍ ቅዱስ ብዛዕባ ኢየሱስ እንታይ ይብልና ክነጽንዕ ኣሎና ሎምን በኣር ነዚና ንገብር ዘሎና ኢየሱስ ክርስቶስ ጎይታይ አሜን ልክ ነቲ ኣይሁድ ወይ ፈሪሳውያን ብዛዕባ ኢየሱስ ኣብ ቁጥሪ 42 ዝበልዎ ቃል ከንብቦ ከለኹ ቀልጢፉ ናብ ውሽጠይ ዝመጽእ ሕቶ እንታይ ዝብል ሕቶ እዩ ኢየሱስ መን እዩ ዝብል ሕቶ ናብ ውሽጠይ መጽእ ኢየሱስ ከምቲ ኣይሁድ ዝገልጾ ወዲ ትጸራብን ጸይቲ ዮሴፍ ድዩ ኢየሱስ መን እዩ ዝብል ሕቶ ናብ ውሽጠይ መጽእ ማለት እዩ ብዛዕባ ኢየሱስ ተዛሪቡ እንተ تبحالو ويس يسوس منيو تباهلكم تتحتاتوس انتا إلكم مملسكم قدسان
ኢየሱስ ከምቲ ነቢይ ኢሳያስ ኣብ ትንቢት ኢሳያስ 9:6 ዝገለጾ አሜን ኢየሱስ ገዛኢ እዩ አሜን ኢየሱስ ስሙ ግሩም መካር ብርቱ አምላክ አቦ ዘለዓለም መስፍን ሰላም ኢየሱስ ክርስቶስ ጎይታይ ነቢይ ኢሳያስ እንታይ ኢሉ ኣብ ትንቢት 9:6 ሕፃን ተወሊዱና ወድውን ተዋሂቡና እሞ እቲ ግዛኣት ከኣ መንኮብ እዩ ስሙን ግሩም መካር ብርቱ አምላክ አቦ ዘለዓለም መስፍን ሰላም ክስመ ኢሉ አሜን ስለዚህ ኢየሱስ እምበዓር ገዛኢ ስሙን ግሩም መካር ብርቱ አምላክ አቦ ዘለዓለም መስፍን ሰላም ኢየሱስ ክርስቶስ ጎይታይ ኢየሱስ ከምቲ ዮሐንስ ኣብ ወንጌሉ ዝገለጾ ንኹሉ ዝፈጠረ ፈጣሪ ሁሉ እግዚአብሔር ይመስገን ዮሐንስ ኣብ መልእኽቱ ክጽሕፈሎ ብዛዕባ ኢየሱስ ኣብ ዮሐንስ 1:3 እንታይ ኢሉ ብኡ ሁሉ ኾነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የለቦን አሜን ኢየሱስ ክርስቶስ ጎይታይ ኢየሱስ መኒ ፈጣሪ ሁሉ እግዚአብሔር ይመስገን ኢየሱስ ከምቲ ሐዋርያ ጴጥሮስ ዝገለጾ ኢየሱስ ንሱ ክርስቶስ ወዲ ሕያው አምላኽ እዩ አሜን ኢየሱስ እቲ ናብ ዓለም ክመጽእ ዘለዎ መሲሕ መድህን ዓለም ኢየሱስ ክርስቶስ ጎይታይ ስምዖን ጴጥሮስ እንታይ ኢልዎ ንስኻ ክርስቶስ ወዲ ሕያው አምላኽ ኢኻ ኢሉ መለሰሉ ክብሪ ንጎይታ ይኹን ስለዚህ ክርስቶስ መን ኢሎም ንዝሓቱና ብትብዓት ክንዛረብ ክንክእል ኣለና ክርስቶስ ንሱ ግሩም መካር ብርቱ አምላኽ አቦ ዘለዓለም መስፍን ሰላም አሜን ፈጣሪ ሁሉ ወዲ አምላኽ ኢልና ክንምስክር ክንክእል ኣለና ኢየሱስ ክርስቶስ ጎይታይ ኢየሱስ ከምቲ ፊልጶስ ዝበሎ ሙሴ ኣብ ሕጊ ነቢያቱን ብዛዕባኡ ዘጻሓፉ እግዚአብሔር ይመስገን ኢየሱስ እቲ እነሆ ድንግል ክትጠንስ ወድውን ክትወልድያ ስሙን አማኑኤል ክትሰሚያ ተባሂሉ ዝተነግረሉ ንሱ አማኑኤል አምላኽ አሜን አምላኽ ክነሱ ሰብ ኮይኑ ኣብ ማእኸል ሰብ ዝነበረ እግዚአብሔር ይመስገን ኢየሱስ ክርስቶስ ኢማኑኤል ተባሂሉ ዝመጻ እግዚአብሔር ይመስገን ኢየሱስ እቲ ኣብ ትንቢት ዘካርያስ እነሆ ንጉስኪ ንሱ ጻድቅን መድሓንን ትሑትን እዩ ኣብ ኣድጊ ኣብ ጻዕቢ ኣድጊ ተወጢሕና ባኺ ይመጽእ ኣሎ ተባሂሉ ዝተነግረሉ ጻድቅ መድሓንን ትሑትን ናይ ነገስታት ንጉስን እዩ ክብሪ ንጎይታ ይኹን አሜን ኣብ ትንቢት ዘካርያስ 9:9 ትረኽብዎ ኢኹም ኣትጓል ጽዮን ኣዚኽ ተሓጎሲ ኣትጓል ኢየሩሳሌም እልል በሊ እነሆ ንጉስኪ ንሱ አሜን ንጉስና መን እዩ ንሱ ጻድቅ እዩ ንጉስና እንታይ እዩ መድሓኒ እዩ ንጉስና እንታይ እዩ ትሑት እግዚአብሔር ይመስገን ኣብ ኣድጊ ኣብ ጻዕቢ ኣድጊ ተወጢሕና ባኺ ይመጽእ ኣሎ ይብል እግዚአብሔር ይመስገን ኢየሱስ ኣብ ቤት ዮሴፍ ካብ ድንግል ማርያም ስለዝተወልደ ወዲ ዮሴፍ ማለት ኣይኮነን ኢየሱስ ዮሴፍ ወይ ማርያም ስለዝደለየ ይኮነን ኢየሱስ ኣብ ቤቶም ተወሊዱ ሓቂ እዚ ዶ ይኮነን ተሓቂ ማርያም ስለዝደለየት ወዲ አምላክ ክወልድ ወዲ አምላክ ክጠንስ ስለዝበለድ ያ ማርያም ጠኒሳ ወይስ ዮሴፍ ስለዝደለየ ዲዩ ነቲ ወዲ ትልዑል አምላክ ወሊዳቶ ወሊድ ክወልድ ኮይኑ ኖ ዮሴፍ ወይ ማርያም ስለዝደለየ ይኮነን ኢየሱስ ኣብ ቤቶም ተወሊዱ ባዕሉ እግዚአብሔር አምላኽ ማርያም ሓሪዋ ባዕሉ እግዚአብሔር ናብ ቤቶም መጽዩ ንሱ ጥራይ ዘይኮነስ ካብ መጀመርያ ንማርያም እቲ ካብ እግዚአብሔር ተላኢኹ ዝመጸ መልአኽ ብዛዕባ ማንነት እቲ ኣብ ማህፀና ዝሓድር ኢየሱስ ነጊርዋ እዩ ጽቡቅ ጌርኩም ስምዑ ማርያም እቲ እግዚአብሔር ማርያም እቲ እግዚአብሔር ካብ እግዚአብሔር አቦ ተላኢኹ ዝመጸ መልአኽ ብዛዕባቲ ማንነት ትዝውለድ ሕፃን ብዝርድ ነጊሩ ምስ ወደ እንታይ ለሓቲታቶ ነይራ እዚኸ ሰባይ ከይፈለጥኩስ ከመይሊ ክኸውን እዩ ኢላ ሓታቶ ነይራ እቲ መልአኽ ነትን ናይ ማርያም ሕቶ ክምልስ ከሎ እንታይ ኢልዋ ጽቡቅ ጌርኩም ቅዱሳን ስምዑኒ እቲ መልአኽ ከኣመሊሱ መንፈስ ቅዱስ ክወርደኪ ሓይሊ ልዑሉን ከጽልለኪ ስለዚህ ከኣት ዝውለድ ቅዱስ ወዲ አምላክ ክበሃል እዩ አሜን ወዲ ዮሴፍ ኣይኮነን ክበሃል ኢልዋ ወዲ ማርያም ኣይኮነን ክበሃል ኢልዋ ወዲ አምላክ ክበሃል እዩ ኢየሱስ ክርስቶስ ወዲ አምላክ ክበሃል ዘርኡ ናይ አምላክ ክኸውን ኣለዎ አሜን
ዘርኡን ኣምላኽ ስለ ዝኾነ ኢኻ ወዲ ኣምላኽ ተባሂሉ ኢየሱስ ክርስቶስ ጎይታይ እዝን ንሕና ነምልኾ ኣምላኽ እዩ ኢየሱስ ክርስቶስ ጎይታይ እቲ ካብኣ ዝውለድ ወዲ ዮሴፍ ዘይኮነ ወዲ ኣምላኽ ከም ዝበሃል ብግልጽ ነጊርዋ ስለዚ ኢየሱስ ወዲ ዮሴፍ ወይ ወዲ ማርያም ዘይኮነስ ከምቲ መልአክ እግዚአብሔር ዝበሎ ወዲ እቲ ልዑል ኣምላኽ ኢየሱስ ክርስቶስ ጎይታይ ማርያም ነቲ ቅድሚ ዘመናት ብዛዕባ ኢየሱስ ተነግረት ትንቢት ፈጻሚት ኮይና እምበር ኢየሱስ ወዲ እቲ ህያው ኣምላኽ እዩ ሕጂው እንደጊምና ንብላለና ኢየሱስ ወዲ እቲ ህያው ኣምላኽ እዩ ኢየሱስ ከምቲ ብግልጽ ያ መጽሐፍ ቅዱስና ሰፊሩ ዘሎ ንሱ ኣልፋን ኦሜጋን እግዚአብሔር ይመስገን ኣብ ራእይ ዮሐንስ 1:8 እንታይሉ ኣልፋን ኦሜጋን ኣነ ይብል እቲ ዘሎን ዝነብርን ዝመጽን ኩሉ ዝኽእል እግዚአብሔር ኣምላኽ ኢሉ እግዚአብሔር ይመስገን ብዛዕባ ኢየሱስ ብዙሕ ክንብል ንኽእል ኢና ካብ ገጽ ሓደ ጀሚሩ ክሳዕ መወዳእታ ናይ መጽሐፍ ቅዱስና ብዛዕባ ዝነምልኾ ንጉስና የተጻሒፉ ዘሎ ነታ ኢየሱስ መን እዩ ዝብል ሕቶ ግን ክሳዕ ሕጂ ዝተዛረብናዮ ዝገለጽናዮ እኹል ኢለ ይኣምን ኢየሱስ ጎይታይ ኢየሱስ ነቶም ካብ ሰማይ ዝወረደ እንጌራ ኣነ ኢሎም ዘግሮምርሙ ኩላቶም እንታይ ኢሎም ኢየሱስ መሊሱ በሎም ንሓድሕድኩም ኣይተግሮምርሙ እቲ ዝለኣኸኒ ኣቦይ ዝሰሓቦ ተዘይኮይኑ ናባይ ክመጽእ ዝኽእል የልቦን ኣነ ድማ ኢሉ በታ ዳሕሪት መዓልቲ ከተንሱኤ ጎይታ ኢየሱስ ክርስቶስ ንማርታን ማርያምን እንታይ ኢልዎ ነይሩ ኣነ ትንሣኤ ህይወትን እየ ኢልዎ ነይሩ ኣሜን ዶ ጎይታ ኢየሱስ ክርስቶስ ሕጂውን ህያው ዝገብረና ምስ ሞትናውን ህያው ዝገብረና እግዚአብሔር ይመስገን እቲ በአይ ዘአምን እንተሞተ እኳ በህይወት ክነብር ኢሉ እግዚአብሔር ይመስገን ጎይታ ኢየሱስ ክርስቶስ ነዚህም በአር ኣብዚ ዝእውጆ ዘሎ ኢየሱስ ክርስቶስ ጎይታይ ኣነ ድማ በታዳሃሪት መዓልቲ እንታይ ገብሮ ኢሉ ከተንሱኤ እዚ ስልጣን እዚ ኣብ ኢደይ ዘሎ ኢሎም ኢየሱስ ክርስቶስ ጎይታይ ኢየሱስ እንታይ ኢሉ እቲ ዝለኣኸኒ ኣቦይ ሰሓቦ ተዘይኮይኑ ናባይ ክመጽእ ዝኽእል የልቦን ብምባል እቶም ናብኡ ዝመጹ ኣቦ ዝሰሓቦም ምዃኖም እዩ ኣብ ዝዛረብ ዘሎ ዘገርም ኮይ ኣቱም ሰባት ኣነ ንስኻትኩምን ክሳዕ ክንደይ እድለኛታት ኢና ኣቦ ስሒቡ ናብ ኢየሱስ ዘጸጋዓና ክብሪ ንጎይታ ይኹን እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ ናባይ ክመጽእ ዝኽእል የልቦን ክብል ከሎ እንታይ ማለት እዩ እግዚአብሔር ኣቦ ከመይ ገይሩ ዝስሕቦም ወይ ንዓይን ንዓኻትኩምን ናብ ኢየሱስ ሲሒቡና ከመይ ገይሩ ሲሒቡና ናብ ኢየሱስ ትርጉምታ ዝሰሓቦ ትብል ቃል እንታይ ማለት ያ ነዚ ክንሓትት ይግባአናይ ከምቲ ኢየሱስ ዝበሎ እንተኾይኑ ኣነ ንስኻትኩምን ኣዚና ዝተዓደልና ሰባት ኢና ምኽንያቱም ኣቦ እንተዘይስሕበና ናብ ኢየሱስ ኣይመጻናን አሜን እሺ ሃብቶማ ስምዑ ቅዱሳነይ ከምቲ ኢየሱስ ዝበሎ እንተኾይኑ ኣነ ንስኻትኩምን ኣዚና ዝተዓደልና ሰባት ኢና ምኽንያቱም ኣቦ እንተዘይስሕበና ናብ ኢየሱስ ኣይመጻናን ድሕነት ዝበሃል እውን ኣይምረኸብናን ማለት እዩ ሳላ ኣቦ ክስሕበና ዝፈተወ ግና ናብ ኢየሱስ መጺና በኢየሱስ አሚንና ናይ ዘለዓለም ህይወት ወረስተ ኮይና ክብሪ ንሽሙ ይኹን ስምዑኒ ጽቡቅ ጌርኩም ቅዱሳኔ እቲ ዝለኣኸኒ ኣቦይ ዘሰሓቦ እንተዘይኮይኑ ናባይ ክመጽእ ዝኽእል የልቦን ክብል ከሎ እንታይ ማለት እዩ ክስዕበኒ በኣይ ከኣምን ኣይክእልኒ ማለት እዩ ቅዱሳኔ አሜን ናባይ ክመጽእ ዝኽእል የልቦን ክብል ከሎ ክስዕበኒ በኣይ ከኣምን ዝኽእል የልቦን ይዝብል ዘሎ እግዚአብሔር ንነፍስ ወከፍና ዝዛረበሉ ቋንቋ ኣለዎ ንልብኹም ክዛረቦ ሕጂ እግዚአብሔር ይባረኩም እዝን ኣነ ሕጂ ዝነግረኩም ዘለኹ ነገር ንብዙሓት ሓራኽ ነውፃሉ ዝጠቕመና ነገር እግዚአብሔር ይመስገን አሜን ኣነ ንስኻትኩምን ካብ እግዚአብሔር ዝተማሃርና ሰባት ኢና ክብሪ ንሽሙ ይኹን ጽቡቅ ጌርኩም ተሰሚዕኹምኒ እዚ ሕጂ ዝነግረኩም ቃል እግዚአብሔር እቲ ኣቦይ እቲ ዝለኣኸኒ ኣቦይ ዝሰሓቦ ተዘይኮይኑ ናባይ ክመጽእ ዝኽእል የልቦን ዝብል ቃል ትርጉሙ ክርዳኣና እግዚአብሔር ይመስገን እግዚአብሔር ንነፍስ ወከፍና ዝዛረበሉ ቋንቋ ኣለዎ አሜን ሓቀይዶ ቅዱሳን ንነፍስ ወከፍና ኮሚኒኬት ዝገብረሉ ቋንቋ ኣለዎ ንነፍስ ወከፍና ዝዛረበሉ መንገዲ ኣለዎ
እግዚአብሔር ከመይ ገሪዩ ንህዝቡ ናብኡ ዝስሕቦ እንድሕር ኢልና ብብርሃኑ አበይ ደውልና ከም ዘሎና ናበይ ገጽና ንግስግስ ከም ዘሎና ብምርአዩ አሜን ዶ ከምኡ ደይኮነን ገይሩ እግዚአብሔር ብቃሉ ገይሩ ድዩ ብኹነታት እናገበረ ብምዝራብ ናብኡ ከም ንቀርብ ገጹ ከም ንደሊ ይገብረና ማለት እዩ አሜን ነፍስ ወከፍና በዚ መስርሕ ዝሓለፍና ሰባት ኢና ነፍስ ወከፍና ውጽኢት ናይዚ መስርሕ ኢና እግዚአብሔር ይመስገን እግዚአብሔር ብባረቱ እናገበረ አልቦና ክረኽበሉ ብዝኽእል መንገድታት እንዳተጠቀመ ንልብና ብምዝራብ አሞዳታ ማሪኹና ሐቅ ደይኮነን እዚ ቅዱሳን ናቱ ገይሩና ስለዚህ እቲ አቦይ ዝሰሓቦ ዝብል ቃል ትርጉሙ እዚ እግዚአብሔር ንማንም ሰብ ብዘይ ፍቃዱ ክስዕቦ አገዲዱ አይፈልጥን እታ ዝገብራን ክገብራ ዝኽእል ነገር እንታያ ንነፍስ ወከፍና አበይ ከም ዘሎና ምርአይ ጥራይ አሜን አበይ ደውልና ለና ምሕባር ጥራይ እግዚአብሔር ክብርን ሽሙ ይኹን ነቲ ኢየሱስ ቀጽኢሉ ኣብ ቁጥሪ 46 ዝተዛረበ ኾነን ብቦኾለና ምስትኽ ንብሎ ጸናሕና ዝሰማማ ሓሳብ ዘለዎ አሜን ኣብ ነቢያቱን ኩሎም ካብ አምላኽ ምሁራት ክኾኑ እዮም ዝብል ጽሑፍ ኣሎ እቲ ካብ አቦይ ሰምዐን ዝተማሃረን ዘበለ ኻናባይ ይመጽ ኢሉ እግዚአብሔር አቦዩ ናብ ኢየሱስ ከም ንመጽ ገይሩና ክብርን ጎይታ ይኹን ከምቲ ኣብ ላዕሊ ዝበልኮ እግዚአብሔር በህልም ድዩ ብሰባት ገይሩ ንልብና ብምዝራቡ ነቲ ተሪር ዝነበረ ልብና በፍቅሩ በመስባር ናቱ ገይሩና ክብርን ጎይታ ይኹን ሐቀይዶ ቅዱሳኔ ኣብቲ ክንወጻሉ ዘይንኽእል መንቀራቐሮ ምስዓተና ስም እግዚአብሔር ክንጽውዕ ጀሚርና ተስፋና ምስ ተጸንቀቐ አቴንሽንና ክረክብ ክኢሉ እግዚአብሔር ንነፍስ ወከፍና በቲ ንሕና ንሱ ንረዳዳዓሉ ቋንቋ ብምዝራብ ህይወትና ንዕኡ ከም ነወፍያ ገይሩና እግዚአብሔር ይመስገን ስለዚህ አቦ እቲ ዝለኣኸና አቦ ናባይ ዝሰሓቦ እንተ ዘይኮይኑ ናባይ ክመጽእ ዝኽእል የልቦን ማለት እንታይ ማለት እዩ አቦ ዝረትኦ ማለት እዩ አቦ ዘለናዮ ስፍራ ይዘርኤና አበይ ደውልና ከም ዘለና ናበይ ንግስግስ ከም ዘለና እቲ ንኸዶ ዘለና መንገዲ ጥፍአት ምዃኑ ብዝተፈላለየ ብመልእክተኛታቱ ድዩ በኹነታት ገይሩና ተዛረበ ናብኡ ሲሒቡና ንወዲ ኢየሱስ ክንጥምት ገይሩና መምሎእ እኮ ገይረልካ ዝወደይ በኢየሱስ ተአሚንካ ኮነ የዘላለም ሕይወት ክትረክብ ኢኻ ብምባል ናብኡ ምጽኢና ኢየሱስ ክርስቶስ ጎይታ ካብ 46:51 ከምዚ ይብል ብዘካቲ ካብ አምላኽ ዝኾነ ነቦ ዝረአዮ የልቦን ንሱ እዩ ነቦ ዝረአዮ እቲ በአይ ዝኣምን ናይ ዘላለም ሕይወት ከም ዘላቶ ብሓቂ ብለኩም ኣለኹ እንጌራ ሕይወት ኣነ አቦታትኩም አበረኻ ማና በልዑ ሞሞቱ ካብኡ ዝበልዕ ዘበለ ምእንቲ ኻይመውት ካብ ሰማይ ዝወረደ እንጌራ እዚዩ እቲ ካብ ሰማይ ዝወረደ እንጌራ ሕይወት ኣነ ካብዚ እንጌራ ዝበልዕ ዘበለ ንዘላለም ክነብር እዩ እዚ ኣነ ምእንቲ ሕይወት ዓለም ዝህቦ እንጌራ ኸዓ ስጋ ኢሉ ጽቡቕ ጌርኩም ስምዑን ቅዱሳን ሎም እግዚአብሔር ይዛረበና ኣሎ ኢየሱስ ይረዳአዮም አይረዳአዮም ይቀበልዎ አይቀበልዎ ኣብዚ ንነፍስ ወከፍ እትሰምዕ ዘላ ነፍሲ ብግልጽ ክልተ ነገር ይዛረቦም ዘሎ ሓደ መን ምዃኑ ኸውን ከሎ እቲ ኻልኣይን ኣገዳስነት ድማ ናይ ዘላለም ሕይወት ብኡ ኣሚንካ ጥራይ ከም ትርከብ እዩ ኣብዚ ብግልጽ ነዞም ሰማዕቱ ዝዛረቦም ዘሎ ይፍተውዎ አይፍተውዎ ብዘይገድስ እቲ ሐቂ ኣብዚ ኢየሱስ ክርስቶስ ኮፍ ዘብለሎም ዘሎ ኢየሱስ ብጀካ እቲ ካብ አምላኽ ዝኾነ ነቦ ዝረአዮ የልቦን ንሱ ነቦ ዝረአዮ ክብሎም ኮሎ እንታይ ዝብሎም ዘሎ ኣነ ካብ ላዕሊ ኣነ ጥራይ ነቦ ዝረአኽዎ ይዝብሎም ዘሎ ኢየሱስ ኣብዚ ክፍሊ እዚ ብግልጽ መን ምዃኑ ዝተዛረበሉ ክፍሊ ክብርን ጎይታ ይኹን እቶም ሰማዕቱ ግና ነዚ ሐቂ ክቕበልዎ ይከኣሉን ኢየሱስ ናይ ዘላለም ሕይወት ብኸሙ ክህቦም እኳ እንተፈተወ ንሳቶም ግን ብፍቃዶም ነቲ ውህበት አምላኽ ክነጽግዎ ከለዉ ንርኢ እቲ አቦ ክህቦም ዝደለየ ናይ ዘላለም ሕይወት ብፍቃዶም ክነጽግዎ ከለዉ ኢና ንርኢ ዘለና ዋላ እኳ ኢየሱስ ኣብዚ ብግልጽ እንጌራ ሕይወት ኣነ
أبوتاتكم أبرخا ما نبل موتو كاب أزبل زبل من خيموت كاب سماي زور دنجرا أزيو كاب سماي زور دنجرا هيوت عني كاب زنجرا زبل نزل عالم كنبريو إذا أنا من أنت هيوت عالم زبون جراز كاسجايو إلو النات زاربو اتكاب أب يسوع زوج زنبرنا حق قال نزوم كاب حق أزيم زرحقو أيهود جنا نلبهم كرد أي كألن كسح الجهنري أخم تأنحنا أتأملخ أويت هيوت بجك كاب يسوع أمان ما ينرخبانينا حق إيدا قدسان نسوي يسوع كريستوس بتدقاقامي أبزز الزارب زلو من البات لومي نزق على نسمع زلونا اتحقي كم تا يسوع بتدقاقامي زنقرنا زلوي اتحيوت أب كريستوس يازلا نزا أملاخاويت هيوت نزا زلعالماويت هيوت ندلي عند حركوينا إذا هيوت أب كالي نرخباننا أب يسوع كريستوس يازلامو ناب يسوع نمتا زا هيوت بيسوع بمؤمن ترايا تركبمو هيوتكم يسوع وفيو نسوخاي هيوت كبوكمي زا زلعالماويت هيوت بيسوع بمؤمن بأمنة تورس هيوت يامو بيسوع آمينكم ورستي زلعالماويت هيوت كونينا تقوعتنا قربالكم علينا لومي كما قات آمي زاعتهم توساني أب نفسه كفكم زحد داقب نحنا ينوسنا لكم هنا نفسه كفنا بزعبا نفسنا بعلنا يناوسنا اكزابير مسكن اكزابيرونا يوسنا لناني تزوسن بعلا خايخا يسوع أب قطر 4 شعاتن نتوم أب قطر 31 أبوتاتنا كمتي كبولعو كاب سماي انجيرا حابوم زبل تتصحفه أباركا مانا بلعو زبولوهم اللي سكولن تايلوهم أبوتاتكم أباركا مانا بلعو موتو بمبال اتوم مانا زبولعو أمدر بداهم سترفو نقرم كلوينا أبزن رئيزة لنا قدسان بليئخا أمدر بداهم مترافق زيابي هري يدحننا أمين دو ويتا يسوس كريستوس نزوم بليئهم زصعبون تايلوهم انجرا سلازبل أخو منبر تأمرات سلازر أخوم أيكونكم تسعبو زلهم كلتا آسان حموشت قوقو انجران للعلي حموشت شح كمزت قبري أخوم تدنيقكم سرح أملاخ ريقكم أيكونكم تسعبون زلهم كبدخم سلازملاء بلي أخوم سلازقاقبكم سلازترفة ككم تدليوو بلي أخوم سلازقاقبكم يخوم تسعبون زلهم إلو أبز خمزية دحننا بلي إخا مدرة بدا خم متراف تأمرات اكزيابير ريخا أم مدرة بدا خم متراف لنفسه كفنا اكزيابير يدحننا أبز خمزي ويتا يسوس كريستوس بقلتي أبزي إزنقروم زلو أبوتاتكم إزوم أبوتاتنا أبرخا مانا بلعو نسخا خنتاي تبنا نسخا خنتاي تقبرلنا تبلو زلوهم إزوم أبوتاتنا لكم تتصوعهم زلهم كساد تررتي كسادو ماتريروم بلعهم مانا ملاأخت ترايك بولعوز تقبع مقبي ناي ملاأخت مقبي قليبهم تقليبهم مدربدا وحيتقوهم نساتهم نبعلهم قلم ناي انسساتات كوينو that's it أبوتاتكم تايلوهم أبرخا مانا بلعهم موتو بليخا خمموات اكزيابير بفلاي سمياوي نجر بفلاي ات اكزيابير زبو نجر بليخا خمموات اتي كلتا موت يزي غويتا بزي حد اقداس ملئختي زم حلالفون لهم زلو غويتا انت يزبلهم زلو كمتم أبوتاتكم بليخم كايتموتو تأمتهم أبتبل عزي كونس أباي أبتي هيوت أبتو وحابي هيوت قبرو يزبلهم زلو آمين آمين أمتهم كم مجبي على العلمه أمتهم كاب تقم على العلمه أمتهم كابتي كاباي ترهبو نجر على العلمه أنا هيوت مسترفو كباكومي مسئل إزبلهم زلوك زابيري مسكت اتمنى هيوت هيبنيو اتهيوت زهب أنا إزبلهم زلوك زابيري مسكت هيوت أباي زركب مبال يسوع كريستوس أمتهم كابتي يسوع زغبرو تأمرات على إلهم بزعبا خبدهم محساب حديقهم بزعبا هيوتهم كحاسبوهم زلوهم يو لومي اكزيابير نزوم سباز زاروهم زلو أنا نسخاتكمن كوموهن كون زلنا بزوحات سبات ني يسوع كريستوس حجون كم زي نتقم نسعبو سبات أين السعانينا
ህይወት ብኾሙ ስለዝሓበና ካብቲ ናይ ዘለዓለም ጥፍኣት በቃ ስለዘድሓነና ክንስብዖ ዝግባአና ኢየሱስ ክርስቶስ ጎይታይ ገሌና ስለዝፈወሰና ገሌና በቃ ገለ ስለዝገበረና ንስዕቦ አይንሰአንኒና ገሌናውን ኢየሱስ ክርስቶስ ከምትን ገብረልካ የተባሂልና ንስዕቦ አይንሰአንኒና ኖ ህይወት ምስተረፉ ሂቡና አሎ እግዚአብሔር ይመስገን ኢየሱስ ክርስቶስ ህይወት ጥራይ ዘይኮነስ ምስተረፉ እግዚአብሔር ይመስገን አብ ኢየሱስ ህይወት ስለዘሎ ኢና ንስዕቦ ዘለና ሐዋርያ ጴጥሮስ ንስሓትኩም ከተከዱ ትደሊለኹም ዶ ኢሎም መስሓተቶም ጎይታ ኢየሱስ ክርስቶስ እንታይ ኢሉ መልሲሎ ካባኻ ሞናበይ ክንከይዲና ንስኻ ናይ ዘለዓለም ህይወት ቃል አሎካ ኢሎ እግዚአብሔር ይመስገን ናይ ዘለዓለም ነገር እኮ ይዘለካ ጎይታ ኢየሱስ ነዚ ጊዜያዊ ነገር ኢልናሞ ንዓኻ ጠንጢና ይንኸይድኒና ኢሉ ነዚ ናይ 70 ናይ 80 ዓመት ሪኢናሞ ነዚ ጊዜያዊ ነገር ንዓኻ አይንልውጠካኒና ኢሉ እግዚአብሔር ከምዚኦም ዝኣመሰሉ ጨካናት ሰራዊት የተንስእ ንዓይናኣኻትኩም እንከሙ ይግበረና አሜን ጨካናት ክንከውን ኣለና ህይወት እኮ ኢና ረኺብና ዘለና ዘይትበርስ ማንም ኮስዳ ዘይክእል ህይወትና እኮ ሕጃብ ክርስቶስ ያተሰዊራ ዘላ ክብርን ጎይታ ይኹም ሞይትኩም ይኹም ህይወትኩም ድማ ምስ ክርስቶስ ኣብ ሰማይ ተሰዊራ ኣላ ይዝብል ህይወትና ክረኽባ ዝኽእል ዋላ ሓደ ጸላኢ የለን እግዚአብሔር ይመስገን we are secured ትፈርሑ ሰባት እንድሕር ኣለኹም secured ዲኻ እግዚአብሔር ይመስገን ሓንትስ ብጽድቂ ሓንትስ ከምታ አንቶይ ዝበሃል ዝነበረ በተደጋጋሚ ብቅድስና ብጽድቂ ተመላለስ ኢየሱስ ክርስቶስ ጎይታይ ንእግዚአብሔር ብምፍራህ ተመላለስ እግዚአብሔር ይመስገን ንጊዜያዊ ጥቕሚ ኢልካ ሞባእን እሽርን ክትእክብ ኢልካ ጁባ ሰባት ባዶ ክትገብር ኢልካ አገልጋሊ ይትኹን ኢየሱስ ክርስቶስ ጎይታይ ከምቲ ደረጀ ዝዘመሮ ኢስራ 37 አኪበ ጁቦኦም ጁባዩ ገንዘቦም ገንዘበዩ ኢልካ ንኸሙ ነዚ ጊዜያዊ ጥቕሚ ሰሪሕካ ክትረኽቦ ንትኽእል ገንዘብ ኣይትንበር ጎይታይ ግና ሓዮ ነዚ መንፈስ እዚ ንዓይና ኣኻትኩምን ካብዚ መንፈስ እዚ ይሓልወና አሜን ብጣዕሚ ጥንቃቄ የድልዩ ብጣዕሚ ጥንቃቄ የድልዩ ባሪያ ኢኻ ትኸውን ገንዘብ ባሪያ ይዝገብር ቅዱሳን ሰሪሕና ክንረኽቦ ንኽእል ኢና ገንዘብ እንድሕር ደሊና ንኹሉ ጠንጢና ስራሕና ዘይናኣቱ እንታይ ገድሽና ምስ ኣምላኽ ንበኣስ ዓዲ ስራሕ ኢና ዘለና ክንሰርሕ ንኽእል ኢና ሰይጣን ኮነ ኢሉ እንታይ ዝገብረና ትፈልጡ ዲኹም ጁባ ሰብ ከም ንጥምት ዝገብረና እንታይ ገድሽና ኣብቲ ኩሉ ናተይ ዝበለ ገንዘብ ናተይ ወርቅ ናተይ ኩሉ ናተይ ዝበለ ናብኡ ኸዘይ ንጥምት ገንዘብ ተደሊና ሓብቲ ተደሊና ሰይጣን ግን እንታይ ይገብር በቃ ብትኳቦ ከም ንነብር ይገብረና እዚ ናይ ትኳብ መንፈስ in the name of Jesus ካብ ህይወት ነፍሶን ከፍና ይንቀሉ አሜን ንሕና ብትኳቦ ክንነብር ኣይተጸዋዕና ንሕና በቃ ዝተረፍ ነገር ክህልወና ዝተጸዋዕና ሰባት ኢና ኢየሱስ ክርስቶስ ጎይታይ ክንነቅሕ ይግባአና ስምዑ አንቶይ ከማን መንፈስ አምላኽ ንልበይ ዘኻኽረኒ ነይሩ ስምዑ ከምኡ ብል ነይረ በይነይ ይዛረብ ነይረ እቶም በቃ ብምሃብ ተገልግሉ ሰባት ክነግረኩም ክትባረኹ እንድሕር ደልየኹም ብምሃብ እግዚአብሔር ነጊሩኩም ንኣገልግልቲ ድዮም ንድኻታት ድዮም ንዝኾነ ትህቡ ሰባት ክነግረኩም እቲ ገንዘብ ክትቡ ከለኹም ነቶም ሰባት ናትኩም ባራዩ ክትገብሩ ኢልኩም ካይትብዎ ከምኡ ኢልኩም ካይተሓስቡ ተዓዚዝካ እንድሕር ትገብር ኣለኻ ግበር ገንዘብ ስለዝሓብካዮ ክድውለልካ የብሉን ገንዘብ ስለዝሓብክዮ ከቀባጥረልክ የብሉን ብዙሓት ኮምዮም እዚ መንፈስ እዚ ጎይታ ይግናሓዮ ስለዘስተብሃልኩ ኣነ ዛረብ ዘለኹ ስእለ ይኮንኩን ክህቡ ከለው ይሪኦም እሞ ነቶም ሰባት ከዓ ስለዝሓብዎም በቃ ናቶም ክገብሮም ኩንንዎም ይደሊ ኖ they belong to Jesus ንእግዚአብሔር ከገልግሉ ንርእሶም ፈልዮም እምበር ካባይን ካባኻትኩምን ዝሓምቁ ሰባት ስለዝኾኑ ይኮኑን ሙሉእ አገልግሎቶም ንጎይታ ወፍዮም ክሰርሑ ክእልዮም ጥበብ ኣለዎም ፍልጠት ኣለዎም ብዙሕ ነገራቶም ገዲፎም እዮም ዘገልግሉና ዘሎ ስለዚህ ሓደራ
حدرا يا بجنزبكم نسب كايت جزو زيابير يقنا حيو زمن فسزي سلازي ويتان تايلوم اتمانا هيوت اي هبني لو اتي هيوت زهب عني لو هيوت ابايا تركبي لو سلازي ناباي تأمتو لو نابتي هيوت مسترفو زهب ناباي تأمتو يبلنا لو معالتك زيابير يمسكه يسوس اب قطر 50 حدن تزاربو قال ازي وساني قالي ازيناون كنقلبولو يغبانا يسوس انتاي لو نزوم زغرومرو زنبرو ايهود تايلوم اتي كاب سماي زورد انغيرا هيوت اني فتو صلعو نعهم كبحالاي قيرني كابزي انغيرا زبلع زبله نزل عالم كنبري اذا انا منتي هيوت عالم زبو انغيرا خا سغاي بحصيرو ابزي يوحنس سغاي زيبلع دمي زيبلع زي ستي زبلنا زلو حدا اوان تذكروا اندحر كوينكم غويتا يسوس اب سماريا مستا سامراوي سبيتي تزراريبو مسودأ دق مزامرتو كابتا عديغوم زمصو بلعن يسوس بلع إلهم مسلمنو يسوس زملسو ملسي تذكروا يهم اب يوحنس 4 كاب 31 34 انتا إلي غويتا ملسولم نزوم بلعو بلع إلهم زلمونو زنبرو دق مزامرتو نساتهم مغبو عدغو مسكدو غويتا يسوس كريستوس غدايو علامو حسابو فقاد እግዚአብሔር ام مغبار ስለዝኾነ ንሳቶም ምግብ ዕድጉ መስከዱ ንሱ فقاد እግዚአብሔር ይገብር ነይሩ አሜን ንሱ ነታ ሳምራዊ ሰበይቲ መሰገልገላ ንሳ ኸይዳ መስከደ ድማ ብዙሓት ሰባት ናብኡ መጽዮም ብዙሓት ሰባት ናብ ኢየሱስ መጽዮም ኮለው ብዙሓት በኢየሱስ ክግልገሉ ዝመጹ ሰባት ኮለው ደቀ መዛሙርት እንታይሎሞ መምህር ብላዕ ኢሎም ለሚኖሞ እንታይሉ መልሱሎም ኢየሱስ አሞን ገዚቶም ደቀ መዛሙርት መምህር ብላዕ ኢሎም ለመንዎ ንሱኻ አነስ ንስኻትኩም ዘይትፈልጥዎ ዝበልዖ ብልዒ አሎኒ በሎም ቶም ደቀ መዛሙርቱ ንሓድሕዶም ሰብ ደኾን ገለ ዝብልዕ አምጽዩሉ ኮይኑ ተባሃሉ ኢየሱስ በሎም ብልዒሲ ፍቃድ ትዝለኣኸን ንኽገብር እዮን ክፍጽምዩ ኢልዎም ጌታ ኢየሱስ ክርስቶስ ታይልዎም ነይሩ ብልዒሲ ፍቃድ እትዝለኣኸን ንኽገብር እዮን ክፍጽም ኢልዎም ነይሩ ከምዝ ነዚ ቃል ነንብቦ ዘለና ጎይታ ብዛዕባ እንጌራ ይኮነን ዝዛረብ ዘሎ ብዝኽፍሊ ቅዱሳን ጎይታ ብዝኽፍሊ እዚ ብዛዕባ እንጌራ ይኮነን ዝዛረብ ዘሎ ብዛዕባ ዝብላዕ ስተ ይኮነን ዝዛረብ ዘሎ ኣብ ዝሓለፈ ሰሙኑን ከም ዝረኣናዮ ኣይሁድ ንኢየሱስ ሓደ ሕቶ ሓቲቶሞ ነይሮም እቲ ዝሓተትዎ ሕቶ እንታይ ነይሩ ግብሪ ኣምላኽ ክንገብር ሲ እንታይ ንግበር ኢሎም ሓቲቶሞ ነይሮም ጎይታ ኢየሱስ ነቲ ዝሓተትዎ ሕቶ ክምልሰሎም ኮሎ እንታይ ኢሉ ግብሪ ኣምላኽ በቲ ዝለኣኹ ክትኣምንዩ ከም ዝበሎም ርኢና ነርና ሓቀይዶ ግብሪ ኣምላኽ እንታይ ኢሉ በቲ ዝለኣኹ ክትኣምንዩ ኢሉ ስለዚ ጎይታ ካብዚ እንጌራ ዝበልዐ ዘበለ ንዘለዓለም ክነብር ይኽብል ኮሎ በኣይ ዝኣመነ ፍቓደይ ድማ ዝገብር ንዘለዓለም ይነብር ዝብለና ዘሎ ኣሜን ዶ ቅዱሳን ብኢየሱስ ምእማን እዩ ናይ ዘለዓለም ህይወት ዘውህበና ብፍቓዱ ብምንባሪና ወረስቲ ናይ ዘለዓለም ህይወት ንኸውን ኢየሱስ ክርስቶስ ጎይታ እዩ መጽሐፍ ቅዱስና ብዛዕባ ምድሓን ክዛረብ ኮሎ ብሮሜ 8 አብሮሜ 11 እንታይ ኢሉ እቲ ጽሑፍ ብኡ ዝኣምን ዘበላ ይሓፍርን ይብልሞ ሰብ ብልቡ ኣሚኑ ይጸድቕ በኣፉ ተኣሚኑውን ይድሕን ስለዚ በኣፍካ ኢየሱስ ጎይታ ምዃኑ እንተነገርካ ብልብኻውን ኣምላኽ ካብ ሙታት ከም ዘተንስኦ እንተኣመንካ ክድሕን ኢኻ ይብል ጎይታ ኢየሱስ ውን ፍቃድ እግዚአብሔር በቲ ዝለኣኾ ምእማን ከም ዝኾነ ነጊሩና ኣሎ ስለዚ ጎይታ ኢየሱስ ብዛዕባ ብልዕ ክዛረብ ኮሎ ብዛዕባ ፍቃድ ኣምላኽ ይዛረብ ዘሎ አሜን ካብዚ እንጌራ ዘበለ ክብል ኮሎ በኣይ ዝኣመነ ፍቃደይ ዝገብር ማለት እዩ ኢየሱስ ክርስቶስ ትማልን ሎምን ዘለዓለም ንሱ ሕያው እዩ አሜን ካብ 52-57 እንታይ ይብል ስለዚ ኣይሁድ እዚ ስግኡ ክንበልዕ ከመይ ገይሩ ክበና ይከኣሎ ኢሎም ንሓድሕዶም ተኻትዑ ካብ ምጉሩምራም ሓሊፎም ገሊኦም ኣብ ምክታእ ተዓቱ እንታይ እዩ ቅዱሳኔ ኣብ ምክታእ ዘእቶካ ኣብ ሮሚ 10 ካብ 9-11 ሽኮሪና ስምዑኒ ቅዱሳን እንታይ ኢሉ ቃል ኣምላኽ ስለዚ ኣይሁድ እዚ ስግኡ ክንበልዕ ከመይ ገይሩ ክበና ይከኣሎ ኢሎም ንሓድሕዶም ተኻትዑ
ኢየሱስ በሎም ስጋ ወዲ ሰብ እንተዘይ በላአኹም ደሙ እንተዘይ ሰተኹም ህይወት ከም ዘይብልኩም በሐቅ ብለኩም ኣለኹ ስጋይ ዝበልዕ ደመዩን ስሰቲ ናይ ዘለዓለም ህይወት ኣላቶ ኣነውን ኢሉ በታ ዳሕረይቲ መዓልቲ ከተንሱኤ ስጋይ ብልዕ ሓቂ እሞ ደመይካ መስተ ሓቂ እዩ እቲ ስጋይ ዝበልዕ ደመዩን ዝሰቲ ኣባይ ይነብር ኣነውን ኣቡ ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ኻት ዝበልዕ ኣኒ ስለ ብህይወት ክነብር ኢሉ ዋው ፕሬዝ ጋድ ኣሜን ተኻትዑ ዝብል ቃል ክትዕ ዝመጽእ መዓሲ እንድሕር ኢልና እዚኣ ሕጂ ዘይጽሓፍኳ ዘይረኣኹ ሓሊፋት ንጸኒሓ ሕጂ ዝነግረኩም ዘሎ ተኻትዑ ዝብል ቃል እንታይ ቅዱሳነይ ክልተ ሰባት ክካትዑ ዝኽእሉ መዓሲ እንድሕር ኢልና በሓሳብ እንድሕር ዘይተሰማምዑ ምሽ ኣሞንጎም ምምቕቃል ዝመጽእ በሓሳብ ዘይምስምማዕ ክመጽእ ኸሎ ማለት እዩ እግዚአብሔር ይመስገን ንሓድሕዶም ይዝብለና ንሓድሕዶም ተኻትዑ ኣብ ክልተ ተመቒሎም ማለት እዩ ገሊኦም እቲ ናይ ኢየሱስ ክርስቶስ ዝብሎ መንፈስ ኣትይዎም ገሊኦም ግናይ ኣተዎምን ማለት እዩ እግዚአብሔር ይመስገን ኢየሱስ ስጋይ እንተዘይበላአኹም ደመይውን እንተዘይሰተኹም ሲ ህይወት ከም ዘይብልኩም በሐቅ ብለኩም ኣለኹ ኢሉ ስለዝበሎም አይሁድ ናይ ኢየሱስ ዘረባ ፈጺሙ ስለዘይተረድኦም እዚ ስጉኡ ክንበልዕ ከመይ ገይሩ ክበና ይከኣል ኢሎኖ ንሓድሕዶም ተኻእቱ ይብለና ዘገርም ኣብዚ ኢየሱስ ስጋ ወዲ ሰብ እንተዘይበላአኹም ደሙን እንተዘይሰተኹም ህይወት ከም ዘይብልኩም በሐቅ ብለኩም ኣለኹ ኢሉ ክዛረብ ከሎ ምስ ድራር ጎይታ በቀጥታ ከራኽብ ኢሉ ይኮነን ቅዱሳኔ ማለት በቃ ድራር ጎይታ ስለዝበለአ ሰብ ቁርባን ስለዝቀረበ ህይወት ናይ ዘለዓለም ክረክብ ማለት ኣይኮነን ጎይታ ኢየሱስ ክርስቶስ ምስ ድራር ጎይታ ከራኽብ በቀጥታ ከራኽብ ኢሉ ይኮነን ነዚ ነገር ዝተዛሪቡ ጽቡቅ ጌርኩም ስምዑኒ ጎይታ ኢየሱስ ናይ ዘለዓለም ህይወት ንምርካብ እታ እንኮ መንገዲ ድራር ጎይታ ብምብላዕ እዩ ኢሉ ናይ መሐረና ኣብዚ ጎይታ ኢየሱስ እንታይ ኢሉ እቲ ደመይ ስጋይን ዝብል ሓሳብ ናብቲ ዝተሰቕለን ናብቲ ህይወት ምንጭ ዝኾነ ኢየሱስ ክርስቶስ ዘመልክት ሓሳብ እዩ አሜን ምድሓን በቲ ኢየሱስ ዝኸፈሉ ኣብ መስዋዕትነት ክኸውን ኣቦ ዝወሰኖ ነገር እዩ ስርዓት ግና ናብ ድሕነት ኣይብጽሑና ነይም ቅዱሳን ጎይታ ብዛዕባ ብልዒ ክዛረብ ከሎም በዓል ብዛዕባ ፍቓድ እግዚአብሔር ኣቦ እዩ ዝዛረብ ኣነ ንስኻትኩም ስጋን ደሙን ስለዝበላዕና ኣይኮንና ዲሒና ሓቂዶ ቅዱሳን ስጋን ደሙን ስለዝበላዕና ዲና ዲሒና ኣነ ንስኻትኩም ነቲ ኢየሱስ ክርስቶስ ኣብ መስቀል ቀራንዮ ዝኸፈሎ ዋጋ ብምእማኒና ናይ ዘለዓለም ህይወት ወረስቲ ኮይንና ጎይታ ኢየሱስ ብዛዕባ ድራር ጎይታ ኣብቲ ናይ መወዳእታ ድራር ጎይታ ኣብ ዝበልዕሉ ሰዓት ኣብ ማቴዎስ 26 ካብ 26-28 ክዛረብ ከሎ እንታይ ኢሉ ክበልዑ ከለዉ ኢየሱስ እንጌራ ልዒሉ ባሪኹ ቆሪሱ ነቶም ደቀ መዛሙርቱ ሂብዎም እዚ ስጋይ ውሰዱ ብልዑ በሎም ጽዋ ልዒሉ ኣመስጊኑ ድማ ከምዚ እናበለ ሓቦም እዚ ምእንቲ ብዙሓት ንሕድገት ኃጢአት ዝፈስስ ዘሎ ናይ ሓድሽ ኪዳን ደመዩ ካብዚ ኩልኹም ስተዩ ብምባል ትርጉም ስጋን ደሙን ኣብዚ ክዛረብ ከሎ ንርኢ አሜን እዚ እንታይ ኢልዎም ምእንቲ ብዙሓት ንሕድገት ኃጢአት ዝፈስስ ዘሎ ደም ክርስቶስ ስለዝፈሰሰዩ ኣነ ንስኻትኩምን ናይ ዘለዓለም ህይወት ወረስቲ ኮይና እግዚአብሔር ይመስገን ጎይታ ኢየሱስ ክርስቶስ ዕዳና ኣብ መስቀል ቀራንዮ ስለዝኸፈለ እምበር ኣነ ንስኻትኩምን ንመዘከርታ ግበርዎ ዝበለና ድራር ጎይታ ስለዝበላዕና ኣይኮና ናይ ዘለዓለም ህይወት ረኺብና ዘለና ስለዚ ጎይታ ኢየሱስ ኣብዚ ሒዝና ዘለና ክፍሊ ስጋይ ዘይበልዐ ደመይ እውን እንተዘይሰተየ ኢሉ ክዛረብ ከሎ ከምዚ ኣብ ማቴዎስ ዝረኣናዮ ደም ኢየሱስ ምእንቲ ብዙሓት ንህድገት ኃጢአት ዝፈስስ እዩ ስለዚ ጎይታ ኢየሱስ ስጋይ እንተዘይበልዓኹም ደመይ እንተዘይሰተኹም ክብሎም ከሎ እንታይ ዝብሎም ዘሎ ህይወት ክትረኽቡ ብዓይ ክትኣምኑ ኣለኩም ይዝብሎም ዘሎ አሜን ደመይ ምእንታ ኃጢአትኩም ከም ዝፈሰሰ እንተዘይኣመንኩም ብህይወት ኣይክትነብሩን ኢኹም ይዝብሎም ዘሎ ክብሪ ንሽሙ ይኹን ኢየሱስ ኣብ ቁጥሪ 58 እንታይ ኢሉ እቲ ካብ ሰማይ ዝወረደ እንጌራ እዚዩ ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን እዚ እንጌራ ዝበልዕ ንዘለዓለም ብህይወት ክነብር ኢሉ አሜን ጎይታ ኢየሱስ ነዞም ደው ኢሎም ዝኸዱ ዘለዉ ነዞም
نقول كاب أف زوج قال زتصارر سبات يو نزقال ززاربهم زلوا ويتا يسوس أبزب زعبا هيوت كزارب كله نقول لحنا قلوت إليه يأمن بزعبا دحر الموت زلوا هيوت يزارب زلوا ويتا يسوس أبز خفلي بتدقاقام ززاربو زلوا حساب حدا حسابي نسوخ أنتاي زبل حسابي هيوت أباي إيا زلا يزبلنا زلوا همين هيوت كتروخون تدليخم ناباي كتموصل لكم يزبلنا زلوا باي كتامنو علكم زبل ملئختيو إذن أيلو معلتي إذن يزلنا خفل ززارب زلوا ويتا يسوس كريستوس بنگر كل يباركم تأقوي ابزحالكم داوكم على علوس علينا خنو دينا